ሰላማት ደቂ ዓበይቲ፣ ያዳ ሳድስ እየ፣ ናይ ሂፕሆፕ ኣርቲስት። ጓል ተሳድድ ተለኻ ቅርሺ ይርሕቐካ፣ ቅርሺ ተሳድድ ተለኻ ግን ጓል ባዕላ ትመጸካ። ጠቕላላ ሼፓ፣ በተለይ ቅጥን ዝበለት ሼፕ ዘለዋ ጓል ተኾይና እያ። ለይትርስዖ ጠቓሚ ምኽሪ። ኩሎም ካራ ሒዞም ገለ ቃ ከቢድ ነይሩ ዝሮ። ብምኽንያት ተኣሲረ ነይረ። ጠቕላላ ላይፈይ ኣብኡ ክገብሮ ይደሊ፣ ክነብር ግን ይደሊ ኦረዲ። ለይቲ ከይርብሸኒ። Rocks on the beat. ብዘይካኻ ብዙ መዓልትታት ሓሊፎም ብሮ። ሓሊፎም ዝኸውን ትፈልጦም ሊጋታት ተሪፎም ብሮ። ተሪፎም ወይስ ካብ ሰማይ ሰላም ናይ ድሌት ተኸታተልቲ፣ ናይ ሎሚ ጋሻና ያዳ እዩ። ምስ ያዳ ሓሪፍ ጻንሖት ክህልየኩም እየ ኢለ ተስፋ ይገብር። ቅድሚ እዚ ቪድዮ እዚ ምጅማርኩም ላይክ፣ ሼር፣ ሰብስክራይብ ምግባር ከይትርስዑ። ያው ሎማዓንቲ ኣብ ናይ ድሌት ፕሮግራም ጋሻኹም ኮይነ ቀሪበ እኒአኹ። ናብ ጥያቄና ንሓልፍ ደቂ ዓበይቲ። እሺ፣ ናይ ሽምኻ ትርጉም እንታይ እዩ? ያው ያሬድ ይበሃል ሽመይ፣ ያው ያዳ ማለት ቆላምጥ እዩ። ሳድስ ማለት ለ ያው ኣጻብዕተይ ሽዱሽተ እየን። ያው ተፈጥሮ እዩ ማለት እዩ። ኣብ ገዛ ለውፅለይ ሽም እዩ፣ ያዳ ሳድስ ኢለ ናብ መድረኽ ሽመይ ገይረዮ። ያዳ እንታይ የዝናንዮ? ሚውዚክ የዝናንየኒ እዩ። ካብ ሚውዚክ ብላዕሊ ምንም የዝናንየኒ። ያው ሓደ ክልተ ማለ የዝናንየኒ። ካብ ናይ ኣሚር ዳውድ ትፈትዮም ደርፍታት? ኣሚር ብጣዕሚ ልምቸየኒ ዓብዪ ኣርቲስት እዩ። ዓደይ መቐለ እና ጓል ሑመራ ትብል ሚውዚክ ይምቸየኒ። ንእሽተይ ዶ ትብለልና? እስቲ፣ ነዊሕ እዋን ኮይኑ ካብ ዓደይ ተፈልየ፣ ዘዕበየትኒ ኣዶ ከሚላ መቐለ። ካብ ናይ ኣጓላት ሰውነት ኣካል ቀልጢፉ ላብ ዓይንኻ ዝኣቲ እንታይ እዩ? ጠቕላላ ሼፓ፣ በተለይ ቅጥን ዝበለት ሼፕ ዘለዋ ጓል ተኾይና እያ። ካብ ርሓቕ ተኾይኑ ምሉእ ሰውነታ እዩ ላብ ዓይነይ ክኣቲ ዝኽእል። ቅድሚ ምድቃስኻ ትገብሮም ሰለስተ ነገራት? ያው መጀመርያ ሽንቲ ቤት ክጥቀም እየ፣ ናይ ግድን ድራር ስለልበላዕ ለይቲ ከይርብሸኒ። ካልኣይ በቃ ቻርጀር ናይ ግድን ኣብ ጎነይ ይገብር እየ። ካብ በቃ ዝኾነ ሰብ ከዋግዕ ክኾን እየ ቅድሚ ምድቃሰይ። ሰለስተ መሊእና ዶ? ሞኪርካ ለይተሳኽዓልካ ነገር? ሞኪረ ለይተሳኽዓለይ ነገር፣ ያው ሚውዚክ ክሰርሕ ተለኹ 1 ሚልዮን ክረአየለይ ኢለ እየ ሚውዚክ ክሰርሕ ኣለኹ። እና ሞኪረ ለይተሳኽዓለይ ነገር 1 ሚልዮን ቪው ስለ ለይተረእየለይ የተሳኽዓለይ ማለት እዩ። ለይትርስዖ ጠቓሚ ምኽሪ? ለይርስዖ ጠቓሚ ምኽሪ፣ ጓል ተሳድድ ተለኻ ቅርሺ ይርሕቐካ፣ ቅርሺ ተሳድድ ተለኻ ግን ጓል ባዕላ ትመጸካ ልብል ምኽሪ እኒኦ። ብጣዕሚ ትሩ እዩ እዚ። ግጥምታትካ ትጽሕፍ ተለኻ ካብ ምንታይ ተላዒልካ ኢኻ ትጽሕፎም? በቃ ዝበዝሕ ሽካዕ ሕዚ ፖስት ዝበልክዎም ኩሎም ምስ ሶሻል ላይፍ ዝተተሓሓዘ ነገር እዩ። ወይ ስለ ዓርከይ እዩ ወይ ስለ ልሪኦ ነገር እዩ። ምግማተይ ኣበይኩም እዩ እዚ ግን ምስዞም ለይወፁ ደርፍታተይ ኩሎም ግን በቃ ወይ ካብ ልሪኦ ነገር ክኾን ይኽእል እዩ ወይ ዝኾነ ቲንክ ክገብር ተለኹ ሓድሽ ሓሳብ ገለ ክመፀለይ ተሎ ብሓፂሩ ካብ ልሓስቦምና ካብ ልሪኦም ነገራት እዩ ዝኾነ ርእሲ መሪፅኻ ግጥሚ ተፍልስ ማለት እዩ። ካብ ሙዚቃ ህይወትካ ከቢድ ፈተና ለጋጠመካ መኣዘ እዩ? በቃ ቅድሚ 5 ወርሒ ኣከባቢ ዝኾን በቃ ሚውዚክ ቪድዮ እናሰራሕና በቃ ዝኾነ ኣቕሓ ካሜራ ጠፊእና ገለ ስራሕና ከምዚ እዩ። በቃ ኣነ ላብ ካሜራ እየ እኒኦኹ፣ ካሜራማን ልላብ እየ እኒኦ። ድንገት በበይ መፂኦም ለይተባሃለ እዮም ከቢቦምና። ያው ካብ ከተማ ውፅእ ዝበለ ነገር እዩ ነይሩ። ኣብ ዝኾነ ግድሚ ነገር እዩ ነይሩ። ኩሎም ካራ ሒዞም ገለ በቃ ከቢድ ነይሩ ዝሮ። ድንገት ከቢቦም ያው መንጢሎምዎ ልዚ ካሜራማን ማለት እዩ። ብኡ ምኽንያት ተኣሲረ ነይረ። ተወሰነ ግዜ ከቢድ ፈተና ካብኡ ልዓብየለይ። ካብ ኢትዮጵያ ውጪ ምንባር ትደሊ ዶ? ዋ ቀሊል፣ ይደሊ እያ። ጠቕላላ ላይፈይ ኣብኡ ክገብሮ ይደሊ፣ ክነብር ግን ይደሊ ኦረዲ። ካብ እስር ቤት ህይወትካ እንታይ ተማሂርካ? ኣብ እስር ቤት ዝተማሃርክዎ ኣነ በቃ ኩሉ ሓላፊ ምዃኑ እዩ። ምንም ይኹን ምንም በቃ ኣብዚ ሰዓት እሱ እዩ ናብ መጨረሻ ደረጃ ዝበጻሕና። ከምዚ ከቢድ ችግር ገጢምና ለይንዋፅኦ ገለ ይመስለና እምበይ በቃ ገና ካልኣይ መዓልቲ ሳልሳይ መዓልቲ ምስ ገበርኩ ኣብዚ እስር ቤት ውሽጢ ዝተረዳእክዎ ነገር እዩ። በቃ ሓላፊ ምዃኑ ኩሉ ነገር ማለት እዩ። እና እዚ እየ ተረዲአ። ዝዓበየ ወጪኻ እንታይ እዩ? ዝዓበየ ወጪኻ እንታይ እዩ? በቃ ዝዓበየ ያው ክዳን ገዝእ ተለኹ እዩ ክኾን ዝኽእል። ክዳን ገዝእ ተለኹ እዩ ዝዓበየ ወጪና እዩ። ደርፍኻ ልምንታይ ኢኻ ኣብ ናይ ባዕልኻ ዩትዩብ ቻናል ፅዒንካዮ? ያው ሚውዚክ ኣብ ናዕለይ ዩትዩብ ዝፀዓንኩሉ ምኽንያት ቀዳማይ ነገር በቃ ኣብዚና ሶሻል ሚድያ ዳሕና ስለ ዝተንቀሳቐስኩ እዩ። ካልኣይ ሌለ በቃ ካብ ሀዚ ካብ ዝለለ ቀጻሊ ላብ ዩቲዩብ ላብና ካሊእ ሰብ ምብታንስ ምንም ኣገዳሲ ይኾነ እዩ። ኣብ ናዕለይ ጸዓንኽዎ፣ ኣብ ና ካሊእ ሰብ ጸዓንኽዎ፣ ለውጡ ስለ ለይተርእየኒ እዩ። ኣብ ልዕሊ ኢለ ብጣዕሚ ኮተት እኒኦ። ማንም ዩቲዩበር ስነ ስርዓት ለተኣናግደካ ገለ የለይ። በቃ እዚ ትሰርሖ ናብ ፕሮዳክሽን ገለና ኩሉ ሸፋፊንካ ትሰርሖ እዩ። ላብ ሰብ ከይድኻ ካብኡ ጽዒንካሎም፣ በቃ ኣብ ዓመት ሓንቲ ግዜ ለይጠቅም ቅርሺ ተግንየላስ። ኣብ ናዕልኻ እናተኣከበ ጸኒሑ ኔክስት ለ10፣ 15 ደርፊ ተበጽሕ ተለኻ፣ ሓደ ሰብ ላብ ናዕልኻ ዩቲዩብ ኣትዩ ግን ኩሉ ቀስ ብቐስ ዋላ ኣብዛ ዋና ፈሚስካ ዝተባሃልካ ኤም ዝተረእየልካ ግዜ ኩሉ ዝቕድሚኡ ዝነበረ 10 ቪድዮታት ተር ኢሉ ምርኣዩ ስለ ለይቀርዮ ኣብ ናባዕለይ ተኣኪቡ ተትጸንሕ ይሕሸኒ ማለት እዩ። ፍቕረኛ እኒኣትካ ዶ? ችክ የብለይ። ተመስግኖ ሰብ። ከመስግኖም ደልዩ ሰባት፣ መጀመርያ ፋሚሊ እና ዓርክተይ ብጣዕሚ ከመስግኖም ይደሊ። ካብኡ ሓሊፉ ኖክስ ቢትስ ብጣዕሚ ከመስግኖ ይደሊ። ብጣዕሚ ዝገርም ፕሮዲሰር ናይ ሚውዚክ እዩ። ዝበዝሕ ደርፍታተይ እሱ እዩ ኣቀናቢርለይ። ልኡል ሞዝለ ብጣዕሚ ከመስግኖ ይደሊ። መርከብ ቦኒቷ፣ ፕሪንሰስ ክብሮም፣ እዚኦም ኩሎም ብጣዕሚ የቐንየለይ ክብለኩም ይደሊ ደቂ ዓበይቲ። ድሕሪ ሐዚ እንታይ ንጽበ? በቃ ሓድሽ ደርፍታት እኒአው እዮም። ያው ቪድዮ ቶሎ ቶሎ ምልቃቕ ንእሽተይ በቃ ምዚ ንዓድና ኮኔክሽን ገለ ንእሽተይ ዘዕግሰ ልብል እዩ። ንድንጉበይ ኣውዲዮታት ቢያንስ ላብ ኢፒ ዝኾነ ኣውዲዮ እኒአኒ እዩ። MP3 ዝተሰርሐ ማለት እዩ። ብቻ ግን ቀስ ብቐስ ከይጠፋእኹ ሓደሽቲ ነፀላ ዜማታት ክለቅቕ እየ ኢለ ይሓስብ ደቂ ዓበይቲ። ካብ ኣቢሲንያ እና ፕሪንሰስ። ፕሪንሰስ ክብሮም። ካብ መርከብ ቦኒታ እና ያፒ ማፒ። ቦኒታ። ካብ ኣሚር ዳውድ እና ዳዊት ነጋ። ኣሚር ዳውድ። ካብ ዮሃና እና ዙሩባቤል። ዮሃና። ካብ መስዋኒ እና ያሬድ ማካቢ። መስዋኒ። ገዛ ዶ ደገ? ደገ። ኣውት። ሮማ ዓርከይ፣ ያው ኣብዚ ፕሮግራም ሲ ጋሻኻ ጌርካ ስለዓደምካኒ የቐንየለይ ወዲ ዓበይቲ። እስካብ ዝተኸታተልኩሞ ብጣዕሚ እየ ለመስግን። እስካብ ሕዚ ንዚ ቻናል ዝሓደሽቲ ተኾንኩም ሰብስክራይብ ምግባር ከይትርስዑ ኢኹም። እስካብ ቀጻሊ ቪድዮ ንራኸብ። ቻው።